ፊልም እንዳ ዝማም ኩሉ ግዜ እየ ዝከታተላ፣ ዋላ እንተሓሊፋትኒ እውን ኣብቲ ትድገመሉ ግዜ፣ እቲ ግዜ ተኸታቲለ ደጊመ ይሪኣ እየ። ኣዝያ መሃሪትን ቁም ነገር ሓዘልን፣ ብሓቂ እቲ ትመርጾ ኣርእስታት እውን ኣዝዩ ንምዚ ሕብረተሰብና ዝኸይድ፣ ክእረም ዘለዎ ነገራት፣ ክስትባሃለሉ ዘለዎ ነገራት፣ መሃሪትን ኣዘናጋዒትን እያ። ምስቲ ሲትኮም ምዃና ኸዓ ኣዝያ ኸዓ ኣዘናጋዒት እያ። ብዙሕ ዘስሕቐካን እንዳሰሓቕካ ኸዓ ትመሃረሉን ኣጋጣሚ ዘለዋ ስለ ዝኾነት ኣዝያ ጽብቕቲ ተኸታታሊት ፊልም እያ ወይ ሲትኮም እያ ክብላ ይኽእል። ንሱ እኮ ነቲ ቤት መሓቡስ ከምዚ እንዳዓሉ ብኡ ስለ ዝመላለሱ ክብደቱ ኣይርድኦን እዩ። ኣበይ ክርድኦ? ኣንቲ እዚ እኮ ተተሓቢሱ መሊሱ ሃጢሩ እኮ እዩ ዝወፅእ። ንሕና ድማ ስልጣን እያ ከነመላልስ ንጥዕም። ኣይ፣ ኣብ ኣላትካ ሓንጣልሲ ትበጽሕ ኢኻ? ኣነስ ኣይበጽሕን እየ። ደሓን። እቲ ግዜ ኣይተወደአን፣ ኣመል ድማ ኣይገድፍን። ዝዓርከይ፣ ከዛርበካ ኢለ እምበሪ፣ ንስኻ ደኣ ኣቦ ውጹዓት፣ ተስፋ ድኻታት፣ ጸግዒ ጽጉማት እባ ደኣ። ሕጂ እባ ነብስኻ ኣውጺኻያ። ብሓቂ፣ እዞም ተዋሳእትና ኩሎም፣ ዋላ ኣብተን ካልኦት ተኸታተልቲ ፊልምታት ዘለዋ ኣብ ኤሪ ቲቪ ይሪኦም እየ። ገሊኦም ኣብኡ ዝድገሙ ኣለዉ። ኣብዛ ብፍላይ ናይ እንዳ ዝማም ግን፣ መቸም እንድዒ፣ ሓንጣልን ግርማይ ክብረኣብን እንድሕር ዘየለዉ መቐረት የብሉን። ምናልባት ብርእይቶይ ኣነ ተተ ጽቡቕ ከም ክስታይ ጽቡቕ እዩ፣ ከም ጠባይ ጽቡቕ እዩ። መስሓቕ ኣለዎ፣ ግን ክበዝሕ የብሉን ዝብል ርእይቶ ኣለኒ። ኣነ ከም ኣነ ማለት እዩ፣ ንዓይ ክስታይ ክገብሮ ከለኹ። ሓደ ሓደ ግዜ ሲ ግጡም ነገር ሰብ ሲ፣ እሞ ከምዚ ደኣ ከምዚ ገለመለ ኢሉስ፣ ባዕሉ ክስታይ ዝገብሮ ሰብ ኣሎ። ባዕሉ ዝትርጉሞ፣ ከምዚ ክብሎ እዩ ሕጂ፣ ከምዚ ክብሎ እዩ ኢሉስ፣ እቲ ክብሎ ዝኽእል ክስታይ ይገብሮ። ሕጂ ሓደ ሓደ ግዜ እኳ ዘይጽላእ ተኾነ፣ ግን ክበዝሕ የብሉን ዝብል ርእይቶ ኣለኒ። ኣብታ ናይ ተተ ብፍላይ። እቶም ተዋሳእቲ ግን ብሓቂ ኣዝዮም ንፉዓት እዮም። ኩለን በዓል ለለ በለን፣ በዓልተን ቆልዑ ምስኣ ዘለዋ፣ ልዕሊ ኩሉ ኸዓ እቲ ፕሎት፣ እቲ ሓሳብ ናይቲ ፊልም፣ ናይቲ ሲትኮም፣ ናይ ብሓቂ ዘተኩርሉ ክስታያትሲ ከምዚ ሓደ ሕጂ ሓደ ግዜ ናይ ብወርቂ ክስታይ ኣርቲፊሻል ወርቂ ሸይጡ እቲ ደለልቲ ዘታልልዎ መንገድታት ከመይ ጌርካ ንህዝቢ ክስታይ ትገብሮ ክጥንቀቐሉ ዘለዎ መንገዲ ብኸመይ ገይሮም እዮም ዘታልሉኻ ገለ እቲ መንገድታትን እቲ ዝተጠቕመሉ ኣገባባትን ኩሉ ካብቲ ሰኣልቲ ትሒዝካ፣ እቶም ኤዲተራት በሎም ኩሉ። ደሓር ከኣ ኣብ ሰሙን ሰሙን ሓድሽ ትሕዝቶ ዘለዎ እንዳቕረብካ ክትከይድ ቀሊል ነገር ኣይኮነን። ብሓቂ ኣዝዩ ኣዝዩ ጽቡቕ ጽቡቕ መሳጢት ፊልም እያ። ንፉዓት ተዋሳእቲ እዮም። ኩሎም ከኣ ይላበስዎ እዮም። ዳርጋ ዘይላበሰሉ ክብል ኣይክእልን እየ። ካብ ስም ምጥቃስሲ ኩሉ ምሎም ክስታይ ትገብር እንዲኻ። ካብኡ ናብኡ ግን ከምዚ ካብ እመትሲ ስድሪ ላታ ዝበሃል፣ ሓንጣልን ግርማይን እንድሕር ዘየለዉ እቲ መቐረት ናይታ ክስታይ ገለ ነገር ይጎድለካ እዩ። እምበር እቶም ኣብ መንጎ ዝመጹ ርኢናዮም ዘይንፈልጥ ሓደስቲ ተዋሳእቲ እውን ንፉዓት፣ ኩሎም ምስ ተላቢሶም እዮም ዝመጹ። ኣብ ዝኾነ ሰንበት ዳሞ ለምለም፣ ሰንበት ሰንበት ዳሞ ቡን ክሰቲ ይኸይድ። ሓወይ፣ እዚ ኩሉ ሪኣ ነይረ፣ ዳዝማም፣ ማይጨሮት ሪኣ ነይረ። ኩሉ ሪኣ ነይረ። ሽዑ ዳዝማም ሕንጣጥ ትስዕር ከሎ፣ ኢሉ ስዕር ከሎ፣ እሳ ኬፍ ትበኒ። ተተ ኸኣ ስዕር ከሎ፣ ሄ፣ ሄ፣ ሄ ኢሉ ስዕር ከሎ፣ እያ ኬፍ ትበኒ እሳ። ተተ፣ ዕስማን፣ እዚ ኣዛሚት፣ ለለ፣ ማግዳ ሪኣ ነይረ። ሽዑ ሪኣ ነይረ። ሓጎሰይ ጽቡቕ እዩ። ሳሊ ለነ ቅድስት ንዓና ገዲፍኪ ነጋንንቲ። እዳ ሓንጣል። ብዘይ ደበና፣ ብዘይ ዝናብ ዶ በርቂ በሪቑ እዩ? ንዓኻ እንታይ ይሰኣነካ? ዋ፣ ክንደይ ከ ደኣ ዕድሜኻ ነዊሕ እዩ፣ እናዘከርናካስ ደበኽ ኢልካ እንታ። ንምንታይ ደኣ ዘኪርኩም? እዛ ትመጽእ ዘላ ሓዳስ ዓመት ብኽብ ዝበለ ማዕርግ ኣብ ወደባዊት ከተማና ባጽዕ ኮይና ክንቅበላ ስለ ዝሓሰብና፣ ንሕና ድማ ብዘይ ብኣኻ ስለ ዘይንግርም፣ ምሳና ክትከይድ ኩልና ብሓደ ድምጺ ተሰማሚዕና ኣለና። ኣይትሕሰብዎ። ኣብዚኣ ሃገራዊት ፊልም መሃሪት ትኸይድ ዘላ እንድሕሪ ኮይኑ ርእይቶይ፣ ብጣዕሚ ዝነኣድ መልእኽቲ እዮም ዘሕልፉ ዘለዉ። ኩለን እተን መልእኽቲ ዝመጽኣ በብመዓልተንሲ ኩለን መልእኽቲ ኣለወን። ገሊአን ትመሃረለን፣ ገሊአን ከኣ ዝተግበርካየን፣ ገሊአን ከኣ ሓቆም እዮም ትብሎ ኣወንታ ኢኻ ትህበሉ። ስለዚስ ኩሉ መሃሪ እዩ። ምኽንያቱ እንታይ ኣዘኻኺሩኒ መስለካ? ንበዓል ኣለማያ ካሕሳይ፣ ንበዓል መምህር ኣስረስ፣ መምህር ኣስረስ፣ ንሶም ኣዘኻኺሮም። ምኽንያቱ ለካ ወለዶና ወይ ኤርትራዊ ዜጋሲ ካብ ግዜ ናብ ግዜ እንዳተተኻኸአ እዩ ዝኸይድ ዘሎ። ንኣብነት መምህር ኣለማያ ካሕሳይሲ ኣብ ሲኔማ ክርኢ ከሎ፣ እንታይ እሞ ኩሉ ነገር ጽቡቕ እዩ እብላ ንሓንቲ ቆንጆ ጓል፣ ግን እንታይ እሞ ክዓብስ እዩ ቀሚስ ክንዲ ሓጺሩ ይብላ። ስለዚ እንታይ እያ እታ መልእኽቲ? እታ ቀሚስ ምሕጻር ሲ ናይ ኣዴታትኪ ኣይኮነን እምበር ኩሉ 100 ካብ 100 ይኸይድ ይብላ ዘሎ። ስለዚ ብኻልእ ኣዘራርባ እታ መልእኽቱስ የሕልፍ ኣሎ ማለት እዩ። ስለዚ ናይዚኦም ከኣ ከምኣ እያ ማለት እዩ። ስለዚ ኣነ ከምዚ ዝረኣኽዎ እንዳስሓቐት ትምህር መልእኽቲ ከኣ ተሕልፍ። ስለዚ ብኽልቲኡ ባላንስ ሒዛ እያ ትኸይድ ዘላ። በቲ ትምህረካ በቲ ከኣ ተስሕቐካ። ዋላ ኣነ ምስ ፋሚሊ ኮይነ እየ ዝሪኣ፣ ዋላ ኣብቲ ፋሚሊ ከማንስ ናይ ኣረኣእያ ፍልልይ የለን፣ ሓደ ዓይነት እዩ። ምኽንያቱ ልዙብ ቃላት፣ ልዙብ መልእኽቲ፣ ባእሲ ዘይብሉ፣ ቆየቋ ዘይብሉ፣ ጽቡቕ እቲ ፋሚሊ ከማን ጽቡቕ ተቐቢልናዮ። ምኽንያቱ እንተ ደኣ እቲ ሓደ ካልእ ዝዛረብ ኮይኑ፣ እቲ ሓደ ድርብሽ ኮይኑ፣ እቲ ሓደ ዝቆያቕ ኮይኑ፣ ኣደ ገለ ትገብር ተኾይናሲ ናይ ኣረኣእያ ፍልልይ ክመጽእ ባህርያዊ እዩ። እዚ ግን ልዙብ፣ እቲ ዝሓልፍ መልእኽቲ ጽቡቕ ይርድኣካ፣ ትስሕቕ ብሓንሳብ እቲ ፋሚሊ። ስለዚ ኣነ ኣብ ስድራ ቤተይን ኣብ ነብሰይን ጽቡቕ መልእኽቲ ሓሊፉ እዩ። ከምቲ ዝደልዮ ይሓልፍ ኣሎ። ክቕጽል ከኣ ተስፋ ይገብር። ብፍላይ ኣብቶም ክልተ ዓበይቲ ሓንጣልን መን ኢኻ ትብሎም? ኣብኦምሲ ጽቡቕ ታሽሙ እዩ ዘሎ። ምኽንያቱ እሶም እንተደይሃልዮም እታ ፊልም ክትቅጽል ተኽእሎ ኣለዋ ድዩ የብላን። እሶም ክህልዉ ኣለዎም፣ ናይ ግድን ክህልዉ ኣለዎም። እሶም ኣገደስቲ ኮኾብ ኢልካ ተመረጽካዮም እውን ታሽሙ ዝከሓድ ኣይኮነን። ብሳልሳይ፣ ብኻልኣይ ስዒድ ዝገብሮ ኣክቲቭ፣ ስዒድ ዝዋስኦ ክገልጸልካ ኣይክእልን። ብጣዕሚ። እቶም ካልኦት ከኣ ነናቶም ደረጃ ከኣ ዝነኣድ ታሽሙ ኮሜድያን እዮም። ይቐጽልዎ፣ ብጣዕሚ ጽቡቕ እዩ። ምኽንያቱ ካብኦም ዝጎደለ ክጎድል ተኾይኑ ንዓና እውን ክጎድለና እዩ። እሶም ክህልዉ ኣለዎም ኣብታ ኮሜዲ፣ ክቕጽልዎ ኣለዎም። መስፍንን ሓንጣልን ግን ዝነኣድ ኣበርክቶ እዮም ዘበርክቱ ዘለዉ። እቶም ደረስቲ ሲ ከም ናይ መስኖ ውሕጅ ዝኣልይዎ ዘለዉ እሶም እዮም። ስለዚ ኣነ ነቶም ደረስቲ ኣዝየ ዘድንቖም፣ ክሽለሙ ከማን ኣለዎም። ምሽላም ተሃልዩ ክሽለሙ ኣለዎም። ኣዝዮም ሓያላት ደረስቲ እዮም። እቶም ደረስቲ እዮም እቶም ቀንዲ፣ እቶም ሓያላት። ስለዚ እቲ ተዋሳኣይ ከኣ ነቲ ዝሃብካዮ ገጸ ባህሪ እንድሕር ዘተግብረካ ኮይኑ ብጣዕሚ ፕሮፌሽናል እዩ ማለት እዩ። ስለዚ መስፍንን ሓንጣልን ዝነኣድ ኣበርክቶ ይገብሩ ኣለዉ፣ ክቕጽልዎ ኣለዎም። እሶም እንተ ደኣ ተኣልዮም ከ እታ ፊልም ዋላ ሓንቲ ትርጉም የብላን እየ ዝብል ኣብ መጨረሻ። እዚ መስፈሪ ናይ ሕርካም ቆሎሲ ክንዲ ርብዒት ዝኸውን ዙብጦ ኣብዚ ተሰኪሙ ክኸይድ፣ ኣታ እዝስ ብኻ ጸቒጣቶ። ኣይ ከምኡ እንድዩ። ጻጸ እኮ ርኢኻ ኣለኻ፣ ካብኡ ብዝተዓጻጸፈ ዝዓብን ዝኸብድን እኮ እዩ ተሸኪሙ ዝኸይድ። ከምዚኣ ደኣ። ዳስ በል። ዋይ፣ ጻጸ፣ ጻጸ ደኣ ከመይ ዝበለ ጻዕራም እንዲ። ኣንታ እዚ ቀልቀል እናንከራረወ ኣሽንጦ ዝሰርሕ እንስሳ ዶ የለን? ካብ ኣውስትራልያ፣ ካብ ከተማ ሲድኒ እየ መፅየ። ብዛዕባ እንዳ ዝማም ንዝምልከት ዝቐርብ ድራማታት፣ ሰሙናዊ ፕሮግራማት፣ ሓድሽን መሃርን ኣዘናጋዕን ፕሮግራማት ህዝቢ ከም ስርዓት እዩ ዝከታተላ። ንኣብነት ብኣናስ ናብ ለይቲ ገጹ እዩ ዝመጽእ። ግን ስራሕና ኢልካ ኢኻ ትጽበያ። እንታይ ሎሚ ኸ እንዳ ዝማም እንታይ ኣሎ፣ ሕጂ ኸ እንታይ ኣሎ ብምባል። ብተወሳኺ ድማ እቶም ኣክተራት ኣብኡ ዘለዉ ብጣዕሚ ኢኻ ተድንቖም፣ ዝድነቑ ሰባት እዮም። ሓደ ካብ ሓደ ዘይደክም ሰብ ኢኻ ትርእየሎም። ስለዚ ብተመስጦ ከኣ ኩላህና ንከታተላ ማለት እዩ። ኩሎም እቲ ዝተዋህቦም ፖርሽን ብግቡእ ተላቢሶሞ እዮም ዝመጹ። ስለዚ ክስቶ በልጽ፣ ክስቶ ይደክም ትብለሉ ነገር የለን። እቶ ዝተዋህቧስ ንዕኡ መሲሎም እዮም ዝኸዱ። ንኣብነት ሓደ መንእሰይ ኣለኩም፣ ከም ዓሻ ኮይኑ እዩ እታ ኣክተር ዝተሰርሓ። ብግቡእ ስለ ዘላበሳ ብኣኣ ከኣ ወዲኡ ኣውጽእ። ሕጂ ንዳሕራይስ ከምኡ ዶ ኸውን ዝወዲኻ ትብል። ካልኣይ ሓንጣል፣ ሓንጣል ሕጂ እቲ ዓይኑ ክስሕቕ ከሎ ማለት እዩ። ኣድቂቑ ከብል ከሎስ ከምዚ መዓልታዊ ህይወቱ ከምኡ ኮይኑ ይስምዓካ። ሕጂ እንታይ ማለት እየ? ነቲ ዝተዋህቦም ፖርሽናት ብግቡእ ተላቢሶም ወፅኦ ከም ዘለዉ ትርኢ። እተን ደቂ ኣንስትዮ እውን ከምኡ ማለት እዩ። ኣብ ኪባቦ ሬስቶራንት ስራሕ ጀሚራ። እዋይ! ካብ ናይ እንዳ ዝማም ፋታን ፍሪታታን፣ እ? ናይ ኪባቦ ርኢኻ ኣለኻ? ጥብስን ፓስታን ሓይሽ። እዋይ! ጽቡኻት ኣስኻ ኣብ መጉእ እየ ከይወቕጠካ። ውይ! ዋዕ! ንዓይ ዘእቱ መጉእ ደኣ ካበየናይ ገረብ ዝተሰርሐ? ዱማ፣ ካብ ዱማ ዝተሰርሐ። ዶርማንተ። ድኽመታት የለን ማለት ኣይኮነን። እቲ ጽቡቕ ኣብ ቦትኡ እዩ። ገለ ገለ ድኽመታት ከኣ ኩሉ ባህርያዊ እዩ። ዝሰርሕ ሰብ ክጋገ ግድነት እዩ። ዘይሰርሕ ሰብ ግን ኣይጋገን እዩ። ጌግኡ ሓንቲ እንታይ ዘይምስርሑ ጥራይ ጌጋ። ዝሰርሕ ሰብ ግን ይጋገ እዩ። ኢን ኦርደር ካብ ጌጋኻ ድማ ኢኻ ዝያዳ እንዳጸረኻ ትኸይድ። ንኽትበልሕ ተኾንካሲ፣ ኣነ ሓንቲ ነገር ክዝክራ፣ ናይ ሎሚ ቅድሚ 35 ዓመት ማለት እዩ፣ መምህር ግራዝማች ኣለማየሁ ካሕሳይ ወትሩ ሕጉስ፣ ን45 ዓመት እዚ ሞያ እዚ ሎሚ ክገድፎ፣ ጽባሕ ክገድፎ እንዳልኩ ሰሪሐሉ ኢሎምና። ሓንቲ ነገር ግን ክብለኩም ኢሎምና በሉ። ሰባት ካብ ክንእዱኹም ዝነቕፉኹም ዝያዳ ኣደንቕዎም ኢሎም። ምኽንያቱ ጽቡቕ ኣብ ቦትኡ ጽቡቕ እዩ። ጌጋ ግን ካብ ጌጋኻ ስለ ትመሃረሉ ማለት እዩ። ስለዚ ጽቡቕ ኣብ ቦትኡ እዩ ዘሎ። ገለ ገለ ጌጋታት የለን ማለት ኣይኮነን። እቲ ጌጋታት ግን ክእረም ከሎ እቲ ዝበለ ከም ዝመጽእ ጥራይ ዝርዳእ። ካብ ዓሌትን፣ ካብ ጸቢብነት ብሓጺሩ ዝለቐቐን ዝወጸ ተኾይኑ፣ ኩሉ ሻዕ ተቐባልነት ኣብ ዓለም ኣለዎ። ሃይማኖት ዘይትንክፍ፣ ዓሌታት፣ ሕብረተሰባት ዘይትንክፍ፣ ዘይዝንጥል፣ ኩሉ ሻዕ ስነ ጥበባዊ ኣርት ኩሉ ሻዕ ነባሪ እዩ። ስነ ጥበብ ነብሱ እንታይ ማለት ድዩ? ጽባቐ ማለት፣ ስነ ማለት ጽባቐ ማለት፣ እታ ጽባቐ ከኣ ንዓለም ምሉእ ጽባቐ እዩ። ስለዚ ኣነ ከምኡ ይርዳእኒ። ብዙሕ ኣብ ኢንተርቪው ብዙሕ ጌጋታት ኣሎ፣ ክህልወና ይኽእል እንድዩ። ካብ ጌጋና እንዳተማሃርና ክንከይድ ስለ ዘለና። ፊልም እንዳ ዝማም ኣብቲ ኣጋይሽ እትዕድመሉ ግዜ፣ ኣብቲ እንዳ ሻሂ መብዛሕትኡ ግዜ ብዕድመ ንእስ ዝበሉ፣ ኣብቲ ጥበብ ዘየለዉ ሰባት ትዕድም እያ እሞ፣ ሕጂ ንመጻኢ ቁሩብ ኣብቲ ጾታ፣ ኣብቲ ዕድመ፣ ኣብቲ ሞያ ዝተፈላለዩ ሰባት ዓዲማ ነቲ ዘሎ ሃዋህው ናይቲ ቤት ሻሂ እንተ ተጉልሖ ደስ ምበለኒ። ብዝተረፈ ክምስገኑ ዝግብኦም እዮም። ካብ ተዋሳእቲ፣ ደረስቲ፣ ኣለይቲ ጀሚርካ ዝገብርዎ ጻዕሪ ናይ ብሓቂ ከየመስገንክዎም ክሓልፍ ኣይደልን እየ። እወ፣ እቲ ትሕዝታ ጽቡቅ ከሎስ ተደጋጋሚ ይኸውን። ናብ ምንታይ ዝኸደ ኮይኑ፣ ናብ ምትላል ዝኸደ ጥራይ እንድዩ፣ መሃሪ እዩ። ግን ካልእ ዓይነት ትሕዝቶ ክህሉ ከኣ ጽቡቅ፣ ካብኡ ውጽእ ዝበለ። ግርማይ ሕጂ ኩሉ ግዜ ምትላል እንድያ ስርሑ ኮይና ትቐርብ። እታ ገጸ ባህሪ ናቱ ተለይተጋግየ ከምኣ እያ መስለኒ። ሕጂ ካልእ ፍልይ ዝበለ እንተዝኾን ከኣ ጽቡቕ። ኣብኡ የሰልችወካ ተደጋጋሚ ኾን እምበር ትሕዝቶ ኣዝዩ ጽቡቕ እዩ፣ መሃሪ እዩ። ኣብ መወዳእታ ዝብሎ እኳ፣ ማለትስ መስፍን ጥራሕ እንድዩ ዝህሰ ዘሎ፣ ተዝዛነቑ ከኣ ጽቡቕ ነይሩ። ሓንሳእ እቲ ክስዕር ከሎ እቲ ሓደ ከኣ ክሰዓር ንቡር እንድዩ። ግን ኣብቲ ዝበዝሐ ግዜ መስፍን ስለ ዝህሰ ዘሎ ቅይር ቅይር እንዳተባሃሃልካ ጽቡቕ እዩ እየ ዝብል ኣነ። Macnaa, waan umman inkin, inko umman ima askola kinni. Ke oh imi inko askola linkinni, asal linkinni. Anu tagina limaktin qusad xumdica, inko micinkinni, macnaa, tagina limaktin qusad xumdica, adxe. ኣነ ብወገነይ ክሪኦ ከለኹ፣ ኩሉ ግዜ ስለ ዝከታተላ፣ እቲ ሓደስቲ ሓሳባት ዝመጽእን መምሃሪ ዝኸውን ሓሳባት ሓደስቲ ዝመጽእን እንደገና ከየቋረጸ ሰሙን ሰሙን ቀሊል ኣይኮነን። ናይ ፊልም ኣሰራርሓሲ ቁሩብ ርዳእኒ፣ ወላ ብዓቕመይ ተዋሳኣይ ተዘይኮንኩሲ፣ ግን ክብደቱ ናይ ምስኣልን ናይቲ ደሪስካ ሰብ ከተላምዶ ክትመልኦ ዘሎ ግዜ ክንደይ ገልጠምጠም ኣለዎ፣ ክንደይ ብዙሕ ብዙሕ ድኻም ከም ዘለዎ ርዳእኒ። ግን ከየቋረጸት ሰሙን ሰሙን ሓድሽ ትሕዝቶ ሒዛ ክትመጽኣካ ከላ ክንዲ ምንታይ ጻዕሪ ይካየደላ ከም ዘሎን ኣዝያ ኸኣ ኣገዳሲትን ምዃና ኢኻ ክትርዳእ ትኽእል። ጻዕሪ ናይቲ ሰብ ከኣ ይርዳእካ። ድኻም ናይቲ ሰብሲ ፊልም ምስራሕሲ ቀሊል ኣይኮነን። ዋላ ሓጻር ትኹን፣ ዋላ ንሓጻር ንእሽተይ ከማን ናታ ክስታይ ኣለዋ፣ ናታ ድኻምን ናታ ታሽምን ኣለዋ። ግን ዝያዳ ንምሕያላ ከኣ ንዕኦም ምትብባዕን ንዕኦም ዝያዳ ክስታይ ምግባርን ከመይ ኢላ ቀጻሊ ምርኢት ይመጽእ ወይ ከመይ ኢሎም ቀጻሊ ድርሰት ይተባብዑ፣ ዝሓሸ ሓሳባት ከኣ፣ ሰብ ከኣ ሓሳብ ከኣ በብቲ ተዓዛባይ ዝተዓዘቦ ከኣ ነናቱ ሓሳብ ክነግሮም ከካፍሎም፣ ናይ ከምዚኣ ከኣ ከምዚ ተትገብሩስ ከምዚ ተትገብሩ፣ እሶም ሽዑ ናቶም መንገዲ ሓሲቦም ምስቲ ዘለዎም ጥበብ ክእለት ከቕርብዎ ይኽእሉ። ስለዚ ንምትብባዓ ዝያዳ ኣዝያ ክትብርትዕን ክትዓብን ተስፋ እገብር። ጻዕርኹም ከኣ ኣይትሕመቑ እብል። ዓቕምና ከኣ ንኽእሎ ሓሳባት ተሊና ከኣ ገለ ከነካፍል ክንፍትን ኢና። እቲ ሕሙም ዓሪፉ እዩ። ዓሪፉ? እሞ መድሃኒቱ ከይወሓጠ ድዩ ደኣ ዝዓርፍ? ኣታ ዓምና ናይ ልብኻ ዲኻ ትዛረብ ዘለኻ? እንታይ ኾንኪ? እንታይ ዝበልዎ ጸገም እዩ ወደይ? ቀታሊ ኣቦይ ሓንጣሊ እናበለ ይፍክር ኣሎ ኢልዎ መስፍን። ይፍክር ከኣ ኣሎ? እሞ ኣነ ደኣ ብኢደይ ብእግረይሲ ኣበይ ይፈልጦ እየ ክቐትሎ? ሓንቲ ነገር እያ፣ ንሳ ኸኣ ብጣዕሚ ሲምፕል ነገር እያ። ኮታስ ኩሉ 99% ምልእቲ እያ ንዓይ። ሓንቲ ነገር ግን ክትእረም ደለዋ ዝብላ እንድሕር ኮይና፣ ኣብ ሎኬሽን ምርካብ እያ። እታ ሕጂ ዘላ ናይ እንዳ ዝማም ተቐይራ ደላ እንዳ ሻህስ ብዙሕ ንዓይ ከም ተዓዛቢት ኣይመሰጠትንን ክብል እኽእል። ምናልባት ኣብቲ ቅድሚኡ ዝነበረ ናይ ኢንሹራንስ ስለ ዝውክል ብጣዕሚ ጽቡቕ ነይሩ። ሎኬሽን ናይታ እንዳ ዝማም ትብል እንዳ ሻህሲ ኣጸብቕ ተተብልዋ ወይ ከምዚ ኮሜዲ ላይክ ተትኸውን ጽቡቕ ነይሩ። እዚኣስ ሕብርታት በዚሕዋ ኮይኑ ተሰሚዑኒ፣ ምስ ናይ ይቕሬትኡ። Thank you። ኣቀራርባ ናይዛ ድራማ ብጣዕሚ ክስታይ ኣብቲ ጽቡቕ ነገራዊ ንዓይ ደስ ዝብለኒ ማለት እዩ። ሓንሳብ ትብርትዓሉ ግዜ ኣሎ። ኣብ ሓደ ሓደ እዋን ከዓ ቁሩብ ዝሕል ድብል ኣሎ። ከምዚ ናብ መሰልቸው ገጹ ድኸይድ ምስ ኣሎ እምበር ኣይጸላእን እየ ሓቂ ዘረባ። ትደሎ ሕጂ እንዳኣረምካ ምኻሲ ጽቡቕ እዩ ማለት እዩ። ኣብ ስነ ጥበብ ኣሎ 99 ጽቡቕ እንተሰሪሕካ ኣሎ ጉድለታት ክምላእ ዘለዎ። ሕጂ ኣብ ብዙሕ ክትከይድ ከላ ኣዝዩ ጽቡቕ ኣንጸባራቒ ተምጽእ እያ። ገለ ገለ ግዜያት ከኣኒ ኣሎ ድኽም ዝብል፣ ምናልባት ግዜ ድዮም ስኢኖምሉ፣ ከምቲ ካልእ ኣይጸዓሩሉን ኮይኖም፣ ወይ እቲ ዘልዕልዎ ዘሎ እሹ ድዩ ዝፎኩስ ኮይኑ፣ ኣብ ገለ ገለ ይፎክሰካ እዩ። ነዚ ሕጂ ብዝተኻእለ መጠን ክእርምዎ ይግባእ። ኣዚ ኣይኮነን ዶ ስነ ጥበብ ሲ ሰብ ንገዛ ርእሱ ጌጋ እዩ። ጀካ ሓደ ፈጣሪ ሙሉእ ነገር የለን። ግን ነዚ ጌጋ ከኣ እንታይ ትገብሮ? እንዳመላእካዮ ትኸይድ። ትጋገ እሞኒ ከምዚ ሕጂ ዝበሃል ዘሎ ንጋገ እንድሕር ኣለና፣ ጽቡቕ ንሰርሕ እንድሕር ኣለና ኮይኑ፣ ኦድየንስ ናይቲ ስራሕ ዝህበካ፣ ርእይቶኡ ዝህበካ ገለ። ስለዚ ርእይቶ ህዝቢ እውን ክስማዕ ክኽእል ኣለዎ። ኣብቲ መደብ ብጣዕሚ ክሳብ ሕጂ ጽቡቕ ኣላ። ክግበር ኣለዎ ኢለ ድሓስቦ ኸኣ፣ ከም ኣብነት ሕጂ ናተይ ርእይቶ እያ። ኣብ ሓደ ቦታ ኮይና ትካየድ። ሕጂ ሳሕቲ ወይ ኣብ ፈንቅል ገለ ርእየ ኣለኹ፣ ኣብ ባጽዕ ገለ ይንቀሳቐሱ ኢኹም። እንድሕር ንመጻእ ድከኣል እንድሕር ኮይኑ ኣብ ዝተፈላለየ ቦታታት እንዳተንቀሳቐስካ ኣብኡ ከሎ ነቲ ህዝቢ ከኣሲ መለሳይ ድኾኖ ኢለ ይሓስብ ብወገነይ ማለት እዩ። ምልላይ ቦታ ገለ ጽቡቕ ትርእዮ ኢኻ። ሕጂ ደስ ዝበለትኒ ከማን ብቐዳማይ ይወጹ እዮም ከዓ። ሕጂ ጽቡቕ ነገር ከዓ ኣብታ እንዳ ሻሂ ጥራይ ዝተሓጽረት ከዓ ኣይኮነትን። ንደገ ወጺኦም ከዓ ሰርሑ እዮም። ናይ ባንዴራ ገለ ነይራ። ባንዴራ፣ ክብሪ ባንዴራስ ማዕረ ክንደይ ታሽሙ ምዃኑ ኣብኡ ደሎ ታሽሙ ብጣዕሚ ደስ ኢላትኒ። ሕጂ ንዝያዳ እታ ርእይቶይ ናተይ እንዳተቐያየሩ፣ ቦታ እንዳተቐያየሩ፣ ኣብ ወርሒ ይኹን ኣብ ክልተ ወርሒ ሓንሳብ ገለ ይኹንሲ ቁሩብ ምቅያር ናይ ቦታ እቲ ካራክተር ከም ዘለዎ ብጣዕሚ ጽቡቕ እዩ ዘሎ። ምቅያር ካራክተር ኣየድልን እዩ። ምኽንያቱ ሲ ከምዛ ዝበልኳስ ሓደ ነፍሲ ወከፍ እጃሙ እዩ ደበርክት። ሓደ ተጎዲሉ ትጎድል እያ። ኩሎም ብሓባር ደድምዑላ ስራሕ እያ። ንኽትቅጽል ዝያዳ ምትብባዕ፣ ዝያዳ ተኣሽሙ፣ ኣድናቖተይ ይገልጸሎም ብምሎም ተዋሳእቲ ንፉዓት ቀጽልዎ። መሊስና ክንጽበ ኢና እምበር፣ ካብዚ ዝልዕል እምበር ካብ ዝትሕት ብወገነይ ኣይጽበን እየ። እውስኹ እኳ ደኣ እምበር ኣይጎደሉን። ስጋብ ሕጂ ብጣዕሚ እዮም። ሞራል እውን ናይ ህዝቢ የድልዮም እዩ። ስለዚ እቲ ፊድባክ ናይ ተዓዘብቲ እውን ይነግርዎም ምኾኑ እየ ድብል። ስለዚ ጽቡቕ ክኸዱ ኣለዉ እኳ ደኣ ክቕጽልዎ ኣለዉ እየ ድብል ኣነ። ምኽንያቱ ሲ ከምዚኣ ኸኣ እንተትገብሩ ምሽ ትብል ኣብታ ትቕጽል ሲ ትትግበር ማለት ሲ እቲ ተዓዛበይ ድዩ ርእይቶ ዝህብ ክፈልጥ ኣይክእልን፣ ግን እቲ ትሓስቦስ ቅጽልዎ። ኣብ ዝመጽእ ታሽሙስ ትሪኦ። ስለዚ ጽቡቕ እዩ ዘሎ። ሓቁላ ሓንጣ ለምለም እዚኣ ኣላትኪ ሕማቕ። ሰብ ሱቕ በሊ ክብለኪ ከሎስ መሊሽኪ እኳ ክትገዲ። እዋይ ኣደይ ደሃብ ከኣ ነዚ ምጥቋስ ክትፈትውዮ። ዋ፣ ኣነ ደሃብ ኣነስ መጣቖሲት፣ ኣነስ መጣቖሲት፣ ደፋር፣ ደፋር እየ ደፋር። ዋ። ዋ ኣይኮነን ሕጂ። ሓንጣ፣ ስቕ ኢልካ ድያ ስኸማ? ኣይትዳፈረኒ እንድያ ግዲ ደላ። ኣንቲ ግደፋና እንዶ ግደፋና ካልእ ይኣኽለና። ኣደይ ደሃብ፣ ለለ መጣቖሲት ድያ ኢላትኪ? እዛ ደፋር እዚኣ ዶ? እወ፣ ኣንታ ተተወደይ መጣቖሲት ኢልሃኒ። ሕጂስ መጣቖሲት እንዲኺ። ኣብዚ መደባት ናታ ገሳግሳ ሰሙናዊ ክሪኦ ከለኹ፣ ኩሉ ግዜ ሓድሽን ብሉጽን እንዳኾነ እዩ ዝመጽእ ዘሎ። ንኣብነት፣ እዚኣስ ካብዚኣ ንላዕሊስ እንታይ ከምጽኡ ክእሉ ኾኑ ትብል እሞ፣ እዚኣስ ካብዚኣ ንላዕሊስ እንዳበልካ ከለኻ፣ መሊሳ እታ ትመጽእ ዘላ ሰሙን ድማ ኣዝያ ካብኣ ዝበለጸት ትመጽእ። ስለዚ እቲ ግስጋስኣ እንዳሓየለ ይኸይድ ኣሎ እየ ዝብሎ ኣነ ብወገነይ። ምኽንያቱ ናይ ሕሉፍ ጌጋኦም ኣብ ዝመጽእ ኣሪሞም ስለ ዝመጹ፣ ምናልባሽ ብዙሕ ጌጋታት ንዓይ ኣይረኣየንን፣ ግን ንስኻትኩም ዝያዳ ስለ ትርእይዎ፣ ነቲ ዳሕረዋይ ዝግበር ፕሮግራማት ተመሓይሹ ኣዝዩ እንዳሓየለ ይመጽእ ኣሎ እየ ዝብሎ ኣነ ብናተይ ወገን። ካብ ዕለት ናብ ዕለትሲ ኣዝዩ እንዳዓበየ ይኸይድ ኣሎ እብል። ክኸፍለካ እየ ዝብለካ ኸ። እዚኣ ደኣ ዘረባ ዘይብላ፣ ኣብ ቅድሚ እቲ መምህር ነብሰይ ሓመድ ምገበርኩዋ። እንታይ እንዳበልካ? ወይለኹም፣ ኣነ በላዒ ሓደራ፣ እዛ ጓል ሓወይ ኣነ እየ በዲለያ። ኣብ ክንዲ ጽንዒ ኣብ መት ትምህርቲ ክግበር ዝብላ፣ ካልሲ ሕጸቢ ዶ ችሜን ተወልውል እንዳበልኩሲ ገረድ ቀይረያ ኢለ ኣብ ቅድሚ መምህር ኡይ ምበልኩ። ሲትኮም ክሳብ ዝኾነ እኮ ሓቂ ትሓይሽ ከምዚ ክኸውን ኣለዎ ገለስ ብዙሕ ከምኡ የብለይን። ምኽንያቱ ኣብ ገጊዛዊ መሃሪ መሃሪ ዝተፈላለየ ሓሳባት ስለ ዘለዋሲ ዳርጋ እቲ ብምሉኡ ክግበር ዘለዎ ነገራትሲ ይግበር እዩ ኢለ እየ ዝግምት። ኣብዛ ስራሕ ክውሰኽ ዘለዎ ኣነ ከም ሚካኤለ ማሙቾ ተዋሳእቲ ቁሩብ ተዝውስኸሉ፣ ብምሉኦም እቶም ደለዉ ጥራሕ ኮይኖም እሞ ገለ ነገር ለውጢ ተዝህሉ ነይሩ ጽቡቕ ነይሩ ማለት እዩ። ሓይልን ሓቦን ይሃቦም እየ ዝብሎም። ረቢ ሓግዞም ጥራይ ኣነ እታ ቀንዲ ክብላ ዝደሊ። ናይ ብሓቂ እዮም ዝጠፍኡ ዘለዉ። ፈርዮም ኣለዉ ብዙሓት ንፉዓት ተዋሳእቲ፣ ብዙሓት ንፉዓት ደረስቲ ፈርዮም ኣለዉ። ገና እውን መድረኽ ዘይረኸቡ፣ ብዙሕ ዕድል ዘይረኸቡ ክህልዉና ከም ዝኽእሉ ጥራይ ኣነ ዝግምት። ምኽንያቱ ሓደ ካብቲ ሓደ እንዳበልሑ እዮም ዝኸዱ ዘለዉ። እንዳበላሕና ኢና ንኸይድ ዘለና። ስለዚ ኣጆኹም ኣጆና። ጽቡቕ ፍርያት ክትርኢ ከለኻ ደስ ስለ ዝብለካ በርትዑ ጥራይ ኢና ክንብል ንኽእል። ናይ ብሓቂ ህዝቢ ዕጉብ እዩ ዘሎ ብኣኹም። ካብ ናተይ ርእይቶ እዩ። ደሓን ኣነ ኩሉ ተቐቢለዮ እንድየ፣ ግና ኣነ ናብ መንገዲ በደልን ጥፍኣትን ንኽኸይድ ብዘይ ዕንቅፋት ንኽጓዓዝ መንገዲ ኮይኑ ዘጋግየኒ ዘሎ ሓንጣል ስለ ዝኾነ፣ ንሱ ኸኣ ከምዛ ናተይ መታን ክእረም ኣብዛ ቅድስቲ ባሕሪ ኣጥልቕዎ። ድሕሪ ሕጂ ትጎርሕ ዲኻ? እጎርሕ። ትልብም? እወ፣ ይልብም። ሽጣራታት ትፈልጥ? ተመዛዝን ዶ ኣይትግራህን? እወ፣ ይልብም፣ ኣይግራህን እየ። ኣብ በደል መስፍን ዓብዪ እጃም ነይርኒ እሞ ተጋግየ። እሞ ነዚ ባህሪኻ ክትገድፎ መን ይውሓስካ? ዋሕሰይ ደኣ እዞም ደቀይ። ትወሓስዎ? ኣንታ በጃኻትኩም፣ ኣንታ በጃኻትኩም ከይመውት ተዋሓሱ። በጃኻትኩም እዞም ደቂ። ትወሓስዎ? በጃኻትኩም። ዓምና ማዕረ ንወሓሰካ። ወሓስዎ፣ ወሓስዎ። በሉ ሓንሳብ መውፂት ኣድርግዎ። መስፍን፣ ኣነ ለምለም፣ ኣነ ብሕሙም ከብደይ ዝሓድር ሰብ ከይመስለካ። ቶክ ተረግሮግ ከብላ እየ። እወ፣ ቶክ ተረግሮግ ጥራይ ኣብለዮ ለላ ሓፍታ። ኣዛሚ፣ ንስኺ እባ ትገዲ። ኣክንዲ ኣይፋል ትብልሲ ላምባ ትኸዕዊ? ለምለም፣ እዚኣ እንተተዛሪብክያ፣ ንዓይ ረጊጽክኒ ከም ዝኸድኪ እየ ዝሓስባ። ንዘለኣለም ከኣ ክንባተኽ ኢና፣ እነግረኪ ኣለኹ። ምሽ። እቲ ብዛዕባ ክግበር ዝግበሮ ዝያዳ ሓይሊ ክግበረሉ ኣብ ኮሜዲ ኮይኑ ምዝንጋዕ ኮይኑስ ኣብ ኣርቲስት ዘድሃበ ተዝኸውን ከዓኒ ዝሓሸ ምኾነ ነይሩ። ንኣርቲስት ዕድል የድልዮ እዩ። ቦታ ክወሃቦ ኣለዎ። ካልእ ከኣኒ ኩሉ ቁም ነገር እንድሕር ከም ብዓይኒ ኣርት ክንመዝን እንድሕር ኮይንና ሲ፣ ካብ ኤ ክሳብ ዘ ትጅምር እንድሕር ቁም ነገር ጌርካዮ ኩሉ፣ ዋላ ነቲ ዓዛቢ ከማነይ ክሳይ ይኸውን እዩ። ኣብዚ ቁሩብ ነቲ ኮሜዲ ዝኸውን፣ ነቲ ከስሕቕ ዝኽእል፣ ነቲ ኦዲየንስ ከኣ ፈለው ክገብር ዝኽእል ሲ ቁሩብ እንተተሕሰበላ። እቲ ዝግበር ኣየስሕቕን እዩ ማለት ኣይኮነን፣ የስሕቕ እዩ። ግን ኣብኡ ከኣ ፍርቂ ፍርቂ እንተዝኸውን፣ ቁም ነገርን እቲ ኮሜዲን እንተዝኸውን ዝብል ርእይቶ ኣለኒ። ካልእ ብሓፈሻ ብጣዕሚ ጽቡቕ ስራሕ እዩ፣ ክቕጽል ዘለዎ እዩ። ብጀካ እሳ ከኣ ካልኦት ከኣ ከምኡ እንተዝኾና ጽቡቕ ነይሩ። ካልእ መደባት ከምኡ እንተዝግበር፣ ሲትኮም ሲ ብጣዕሚ መሃሪ፣ ብጣዕሚ ኣዘናጋዒ፣ ነቲ ኣብቲ ሕብረተሰብ ዝረአ ዘየድሊ ነገራት ኣራሚ እዩ። ንሓደ ሕብረተሰብ ኮፍ ኣቢልካ ኣኪብካ ክትምህሮን ሓንቲ ኮሜዲ ኣምጺኻ ወይ ከኣ ሓንቲ ድራማ ኣምጺኻ ክትምህሮን ነንበይኑ እዩ። ካብቲ ኣኼባ ትገብረሉ እታ ብድራማ ተመሓላልፈሉ መልእኽቲ ዝያዳ ይበልጽ። ስለዚ ከምኡ እንተኾነ ተመራጺ እዩ ዝብል ርእይቶ ኣለኒ። ኣብ መወዳእታ ክብሎ ዝደሊ እኳ ናይዛ ስራሕ እዚኣ፣ ገለ ቁሩብ ቅያር ክብል ከለኹስ እቶም ተዋሳእቲ ከለዉስ ገለ ገለ ከኣ ፍልይ ዝበለ ስራሕ ተትመጸና ጽቡቕ ነይሩ። ኣለካ እቲ ጽቡቕ እንዲ እቲ ሰብ ተጋግዩ ክትእረም ገለ መለ ገለ ገለ ከኣስ ካብኡ ውጽእ ዝበለ ቁሩብ እንተተርእየና ጽቡቕ ነይሩ። እንዳ ዝማም ከም ሲትኮምሲ ገለ ገለ ዝቕየር፣ ገለ ገለ ዝኣቱ፣ ገለ ገለ ሓደሽቲ ካራክተራት፣ ገለ ገለ ከኣ ኣንግል እንተትፈጥሩላ ነታ እንዳ ዝማም ካብ ዘ ሴም፣ ካብ ክንደይ ዓመት ሓደ ዓይነት ስታይል ሲስተምስ ሓደ ዓይነት ካብ ዝመጽእ ኣብ ገለ ገለ ከኣስ ገለ ዓይነት ተትርኢና ቅይር ተትብል ከኣ ጽቡቕ ነይሩ ብኻልእ መልክዕ። ንኣብነት እንዳ ሻሂ ጥራይ ክነብር ኣይኮነን ኣብ መን እዩ ሽሙ እዚ ጆን ሚራ ማለት እዩ። ኣብታ እንዳ ሻሂ ጥራይ ክነብር ኣይኮነን። ገለ ገለ ከኣሲ ኣብ ሆቴላት ድዩ ኣብ ገለ መለ እንዳማዕበለ ተትኸይድ ምሉእ መዓልቲ ከምዚ ኣብ ዓመታት ግን ኣብ እንዳ ሻሂ ጥራይ እንድሕር ኮይናስ ነቲ ሰብሲ ቁሩብ ቦሪንግ ክገብሮ ንኽእል። ተትቕየር ከምዚ ኣብ ቤት ምግቢ ድዩ ኣብ ሆቴል ድዩ ኣብ ሬስቶራንት ድዩ ገለ እንተትቕየር ከኣ ጽቡቕ ነይሩ። መሳፍንቲ፣ እሞ ኣነ ኸኣ ኣውሎ ዶ ክብለልካ? ንሱ ደሃብ ከኣ ትኽእል እየ ኣውሎ። ፍተ። ደሓን እየ ደኣ። ሎሚ መስፍን ዓጢቕናልኪ ኢና። ሓዝበል። ኣውሎ እስክታ ኣውሎ፣ ኣውሎ፣ ኣውሎ። ሰድዮ፣ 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 ሰድዮ። መስፍን ዶ ክብለካ፣ መስፍን ኪነሚን፣ መስፍን ዶ ክብለካ፣ መስፍን ኪነሚን። ኩሉ ሻዕ ሃቡኒ፣ ኩሉ ሻዕ ጭንን ምንን፣ ኩሉ ሻዕ ሃቡኒ፣ ኩሉ ሻዕ ጭንን። ናቱ ሂብክዮ፣ ናቱ ሂብክዮ። ኣረኣእያና እዚ ንሰፊሕ ዝጠመተ ክኸውን ኣለዎ። ከምቲ ናይ ካልኦት ዓለማት መጻሕፍትን ፊልምታትን ዝተፈላለየ ስነ ጥበባዊ ክሳይ ተገዲስና ንሪኦ። እዚ ናህና እውን ብቋንቋታት ተተርጒሙ ኣብ ዓለም ሙሉእ ዝርጋሐ ንክህልዎ ከምኡ ዓይነት ኣተሓሳስባ ተሓስብና እቲ ዝበለጸ እዩ። ሕጂ ኣብዛ ስራሕ ክውሰኽ ኣለዎ ትብሎ እኮ ዳርጋ የለን፣ ግን ኣሎ ደቀቕቲ ዝመስሉ ጌጋታት። ስለዚ ክርእይዎም ክፍትሽዎም እቶም ደረስቲ እንተዝኽእሉ ዝበለጸ እዩ። ምኽንያቱ ትርኢ ኢኻ ኩሉ ንኸዶ ዘለና ጽቡቕ ማለት ኣይኮነን፣ ጌጋታት ኣሎ። ነዚ ጌጋ እዚ ከኣኒ በዚ ሲትኮም ኩነታዊ ኩነታት ጌርካ ኢኻ ክትእርሞ ዘለካ። ስለዚ ትዕዝብቶም ጥራይ ከስፍሑ ኣለዎም እየ ዝብል። ምክንያቱ ክእረም ዘለዎ ብዙሕ ነገር ኣሎ። ቅድሚ እዛ ዝሓለፈት ነይራ ብሳሙኤል ኣልመደ ዝተደርሰት ኣዝዩ ጽቡቕ። ምክንያቱ ኮፒራይት ኣዝዩ ከቢድ ዓውዲ እዩ። ክስረቕ ንርኢ ኣለና። ካብ ኣምሓርኛ ስረቕ ኣሎ፣ ካብ ህንዲ ስረቕ ኣሎ። ካብ ሃገር ናብ ሃገር፣ ካባኻ እውን ዝስረቕ ኣሎ። ኣንብበልና ኢልካ ትህቦ እሞኒ ቆንጪሉ ገለ ይገብራ። እዚ ጌጋ። ነዝን ወዲ ከምዝን ከኣ ክእረም ከም ዘለዎ፣ ከምዚ ዓይነት ዝመስል ጌጋታት ክግበር ከም ዘይብሉ ብብዝሒ እንተ ዝገልጽዎ ጽቡቕ ነይሩ። ምኽንያቱ ዘይናትካ ኣይናትካን እዩ፣ ዘይጸዓርካሉ ኣይናትካን እዩ። ስለዚ ክንጽዕር ክንክእል ኣለና፣ ክንሰርሕ ክንክእል ኣለና። ብዙሕ ታሪኽ ከለና ድኻታት እኮ ኣይኮናን ብታሪኽ። ብዙሕ ታሪኽ ክስራሕ ዝኽእል ኣለና፣ ንዑ ንፈትሾ። ምትርጓም እኮ ርእሱ ዝኸኣለ እዩ፣ ዓቕሚ ይሓትት እዩ። እንድሕር ክትርጉም ዓቕሚ ዘለካ ኮንካ ንምንታይ ተርጓሚ ኢልካ ዘይትጽሕፋ? ንምንታይ ነቲ ዝደረሰ ሽም ትኸልኦ? እዚ ጌጋ እዩ። ስለዚ ነዝን ወዲ ከምዝን ከኣ ዝያዳ እንተተጉልሕ ዝበለጸ ነይሩ ይብል ኣነ። ከም ስነ ጥበበኛታት ከኣ ነንሕድሕድና ንመዓዓድ። ክቡር ህዝቢ እዩ ዘለና፣ ክቡር ተዓዛቢ እዩ ዘለና፣ ክቡር ባህሊ ኣለና። ዋላ ሃይማኖት እውን ዘይናትካ ኣይትድለ እዩ ዝብል። ስለዚ ነዚ ክንክተሎ ክንክእል ኣለና። በዚ መሰረት ብምሉኦም ክሪው እንዳ ዝማም ብልቢ የመስግኖም። ምኽንያቱ ይጽዕሩ ኣለዉ፣ የብሉ ኣለዉ። እቲ ዘሎ ኩነታት ክገልጹ ይፍትኑ ኣለዉ። ህዝቢ ከኣ ኣብዚ ይተሓባበሮ። ዝረኣየ ጌጋታት ነቶም ደረስቲ ከይዱ ይርከቦም። እዚኣ ኣላትኒ እሞኒ ከመይ ትመስል? እቲ ሓሳባት ይህቦም። እሶም ናይ ክእለት ጽሕፈት ስለ ዘለዎም ኣማዕሪጎም ከኣ ናብ ህዝቢ የቕርብዎ። ካብ ህዝቢ ናብ ህዝቢ ከኣ ይኾነልና። ስለዚ የቐንየለይ። ንሰብኣይ እኮ ሰበይቲ እያ ትቕይሮ። ኣኽለካ መስፍን፣ ዘይስንኻ ሑጻ ቆርጥመሉ ይትግበሮ። እንድሕር ሓዲኻሉ ከይዱ እንዶ ንጓልካ ሃቦ፣ ንሳ ትቕይሮ። ብቐደሙ ብኣኻ ዝመጽእ እንታይ ክጥዒ? ኪድ ውጻእ፣ ውጻእ እብለካ ኣለኹ፣ ኪድ ውጻእ፣ ውጻእ ጓሓፍ። ናይ እንዳ መን ጓሓፍ? እታ ናይ ጓሓፍ መኪና ምስ መጸት፣ ምስ ደሃብ ኮንኩም ሳምቦ ሳምቦ ኢልኩም ጓሓፍኩም። ጓሓፍ። ኣታ ጓሓፍ፣ ኣበይ ገዲፍካ ትኸይድ ኣላ? ኪድ ኣታ ትጥምተኒ ኢኻ፣ ኪድ ውጻእ እብለካ ኣለኹ። ኣታ ኪድ፣ ኣታ ኪድ፣ ኣታ ኪድ። ዋይ ጓል ትረኽቦ። እዛ ቀጭን ዘማይሲ ነዚ ክቦ።